መብራህቲ ዝበዝሖ፣ መብራህቲ ዝጎደሎ፣ ማዕረ ወይ ድማ ማእከላይ መብራህቲ ዘለዎ ስእልታት ንርኢ ኣለና። ሰላም ሰላም ዝኸበርኩም ተኸታተልቲ ናእሚ ቲች ፎቶግራፊ ስቱድዮ፣ ምሳኹም ዘለኹ ሓወኹም ዓንዳት እየ። ኣብ ዝሓለፈ ሰሙን ብዛዕባ ርሕቀት ወይ ድማ ዲስታንስ ቪድዮ ሰሪሐ ነይረ። ሎማዓንቲ ድማ ካልኣይ ክፋል ብዛዕባ ኤክስፖዠር ክንርኢ ኢና። ናብኡ ከብለኩም ማለት እዩ። ኤክስፖዠር ማለት እንታይ ማለት እዩ? ኤክስፖዠር ክንብል ከለና ሙሉእ ብርሃን ወይ ድማ እዚኦም ስሉሳዊ ኩርናዕ ዝፈጠርዎ ብርሃን ካብ ካሜራ ክወፅእ ከሎ ኤክስፖዠር ይበሃል። ክደግማ እየ። ኤክስፖዠር ማለት እዞም ስሉሳዊ ኩርናዕ ዝፈጠርዎ ብርሃን ካብ ካሜራ ክወፅእ ከሎ ኤክስፖዠር ይበሃል። ስለዚ ብዝሒ ብርሃን ክወፅእ ከሎ ኦቨር ኤክስፖዠር ይበሃል። ዝወሓደ ብርሃን ወይ ድማ ውሑድ ዝኾነ ብርሃን ክወፅእ ከሎ ኣንደር ኤክስፖዠር ይበሃል። ወይ ድማ እንድሕር ደኣ ማዕረ ማዕረ ዝተመጣጠነ ብርሃን ክወፅእ ኣሎ ከዓኒ ኮሬክት ኤክስፖዠር ይበሃል ማለት እዩ። ንኣብነት ከምዚ ዓይነት ማለት እዩ። እዚ ቁፅሪ 1 ትሪእዎ ዘለኹም ኦቨር ኤክስፖዠር ኣለዎ፣ ዝበዝሐ ብርሃን ወሲዱ ኣሎ ማለት እዩ። ስለዚ ፅቡቕ ስእሊ ኣይኮነን ኣሎ። እዚ ቁፅሪ 2 ዘሎ ድማ ኣንደር ኤክስፖዠር ወይ ድማ ፀልማ ዝኾነ ስእሊ ወፂኡ ኣሎ ማለት እዩ። ስለዚ እዚ ኣንደር ኤክስፖዠር ይበሃል ማለት እዩ። እዚ ሳልሳይ ዝተመጣጠነ ብርሃን ወይ ድማ ማዕረ ዝኾነ ብርሃን ወፂኡ ኣሎ። ስለዚ እዚ እንታይ ይበሃል? ኮሬክት ኤክስፖዠር ይበሃል ማለት እዩ። እዚ ሕጂ እቲ ፃዕርና እንታይ እዩ? ነዚ ኮሬክት ኤክስፖዠር ንምምፃእ እዩ ማለት እዩ። እዚ ኣንደር ኤክስፖዠር ዋሕዲ ብርሃን ኢልናዮ። እዚ ድማ ካብ መጠን ንላዕሊ ብርሃን ኦቨር ኤክስፖዠር ይበሃል። ሕጂ ክመልሰኩም እየ ናብቲ ስሉሳዊ ኩርናዕ። ስለዚ መንን መንን እዮም እዞም ስሉሳዊ ኩርናዕ ዝበሃሉ? እዚኦም ስሉሳዊ ኩርናዕ ናይ ብርሃን ወይ ድማ ኤክስፖዠር ክፈጥሩ ዝኽእሉ ወይ ድማ እሶም ተወሃሂዶም ሓደ ስእሊ ክሪኤት ክገብሩልና ዝኽእሉ ኣካላት ናይ ካሜራ እንታይ እንታይ ይበሃሉ? መጀመርያ ኣይሶ፣ ኣፕሬቸር ወይ ድማ ሻተር ስፒድ። ስለዚ ነዚኦም በብሓደ ክንሪኦም ኢና ማለት እዩ። ሕጂ እንታይ እዩ ስርሖም? ብኸመይ እዮም ከ ኮሬክት ኤክስፖዠር ዝኾነ ስእሊ ክስእሉ ዝኽእሉ ማለት እዩ። ወይ ድማ ስለዚ ብኣይሶ ክጅምር እየ። ኣይሶ ክንብል ከለና ካብ 100፣ 200፣ 400፣ 800፣ 1600፣ 3200፣ 6400 እንዳበለ ክሳብ 32,000 ወይ ድማ 27,000 ይቆፅር ማለት እዩ። ስለዚ ኣበየናይ ኣይሶ እንድሕር ደኣ ብጣዕሚ መብራህቲ በዚሑ ነቲ ስእሊ ዋላ ዝተመጣጠነ ዝኾነ ዓቐን ብርሃን ሃቦ እምበር እቲ ስእሊ ካብ 6400 ክሳብ 32,000 ዘለዉ ቁፅርታት እንድሕር ደኣ ሂብካዮ ዝተበላሸወ ስእሊ ይስእለልና። ከም ኣብነት ከምዚ ዓይነት ማለት እዩ። እዚ ስእሊ ንሪኦ ኣለና። እዚ ኦቨር ኤክስፖዠር ኣሎ። ኩሉ ግዜ ዋላ ከምኡ ከሎ ነጠብጣብ ፀሊም ኣለዎ ማለት እዩ። ውፁእ ብታሽሚ ይኮን ፅቡቕ ዝኾነ ስእሊ ኣይኮነን ኣሎ ማለት እዩ። እዚ ትሪእዎ ኣለኹም፣ እዚ ቁፅሪ 3 ዘሎ ትሪእዎ ኣለኹም፣ እዚ ነጠብጣብ ኣለዎ፣ ነጠብጣብ ፀሊም ኣለዎ። እቲ ስእሊ ኮሬክት ኤክስፖዠር ከሎ ግን እቲ ብርሃን ሂብናዮ ዘለና ልዕሊ 6400 ክሳብ 32,000 ዘሎ ቁፅሪ ኣብ መንጎ ዘሎ ስለ ዝተዋህበ ፅቡቕ ኣይተሳእለን ኣሎ። ክላሪቲ የብሉን ወይ ድማ ንፁርነት የብሉን። ዋላ ኣብዚ ኦቨር ኤክስፖዠር ይኹን ዋላ ኣንደር ኤክስፖዠር ይኹን ብኩሉ ዓይነት ማለት እዩ። ስለዚ ዝተመጣጠነ ዓይነት ብርሃን ዋላ እንተሃብካዮ ፅቡቕ ኣይመፅእን እዩ። ስለዚ ኣይሶ ኣበይ ዝሰርሕ ኢልና? ኣይሶ ካብ 6400 ክሳብ 200 ወይ ድማ 100 ዘሎ እንድሕር ደኣ ሂብካዮ ፅቡቕ ዝኾነ ስእሊ ክስእለልና ይኽእል። ከም ሳልሳይ ኣይሶ ካብ 100 ንላዕሊ እናቆፀረ 200፣ 400፣ 800፣ 1600፣ 3200፣ 6400 እንዳበለ ክቆፅር ከሎ ብርሃን እንዳወሰኸ ይኸይድ። ኣብዚ ትሪእዎ ኣለኹም ብርሃን ብራይተር ማለት እዩ። ብርሃን እንዳወሰኸ ይኸይድ ማለት እዩ። ኦኬ፣ ኣብዚ ንምፃእ። F ወይ ድማ ኣፕሬቸር። ኣፕሬቸር ንከለና እሞ F ስታይል፣ እዚ F ሳይዝ ማለት እዩ። F2፣ F2.8፣ F4፣ F5.6፣ F8፣ 11፣ 16፣ 22 እንዳበለ ክኸይድ ማለት እዩ። እዚ እንታይ ማለት እዩ? ለንስ ክኽፈትን ክዕፀን እንከሎ፣ ለንስ ክኽፈት ከሎ ስጋብ መወዳእታ 1.2፣ 2፣ 1.4፣ 2.8 ክኽፈቱ ከለዉ ለንስ ብጣዕሚ ሙሉእ ዝኾነ ብርሃን ይእቱ ማለት እዩ። ካብ 5 ከምኡ እንዳበለ 22 ክበፅሕ ከሎ ዝወሓደ ብርሃን ይእቱ ማለት እዩ። ናብ ዝበዝሐ ቁፅሪ ክንከይድ ከለና ዝወሓደ ብርሃን ንእቱ። ናብ ዝነኣሰ ቁፅሪ ክንመፅእ ከለና ድማ ዝበዝሐ ብርሃን ይእቱ ማለት እዩ። ስለዚ እቲ ተመራፂ ናይ ስእሊ 2.8፣ 1.4 ዝኽፈቱ ለንስ ኣለዉ፣ 1.2 ዝኽፈቱ ለንስ ኣለዉ። ስለዚ እቲ ዝተሓተ ቁፅሪ ክትከፍቶም ከለኻ ለንስ ሙሉእ ብርሃን ይእቱ፣ ዝዓበየ ቁፅሪ ክትከፍቶም ከለኻ ድማ ዝወሓደ ብርሃን ይእቱ ማለት እዩ። ሳልሳይ ሻተር ስፒድ። ሻተር ስፒድ ክንብል ከለና ናብዚ 250፣ 225፣ 60፣ 30፣ 15 እንዳበልካ ክትከይድ ከለኻ ኣብዚ ዘሎ ቁፅሪ 250፣ 200፣ ካብ 200 ንላዕሊ እንዳኸድና ክንከይድ ከለና ሃይ ኳሊቲ ዘለዎ ስእሊ ንስእል። ኣብዚ ካብኡ ንታሕቲ ክንመፅእ ከለና ድማ ዝወሓደ ኳሊቲ ዘለዎ ስእሊ፣ ዝበዝሐ ብርሃን ኣለዎ ግን ዝወሓደ ኳሊቲ። ሕጂ ኣብዚኣ ክርዳእኩም 1.2 እንድሕር ደኣ ኮይኑ የለን ማለት እዩ። ክትስእል ኣይትኽእልን ኢኻ፣ ደብዛዝ ዝኾነ ስእሊ ኢኻ ትስእል። መብራህቲ ቁፅሪ እንዳለዓለ ክኸይድ ከሎ መብራህቲ እንዳወሓደ ይኸይድ። ቁፅሪ እንዳተሓተ ክኸይድ ከሎ ድማ መብራህቲ እንዳወሰኸ ይኸይድ። ኣብ ክላሪቲ ወይ ድማ ፅባቐ ስእሊ ግን መብራህቲ እናወሓደ ክኸይድ ከሎ ስእሊ እንዳፀበቐ ይኸይድ። መብራህቲ እንዳወሰኽካ ወይ ድማ ቁፅሪ እንዳቐነስካ ክትከይድ ከለኻ ግን ስእሊ ሕማቕ እዩ ዝወፅእ። ንኣብነት እዚ ንምንታይ እዩ ዝጠቕመና? ንንጥፈት። ንጥፈት ንኣብነት መኪና ክትንቀሳቐስ ከላ ክትቀድሕ እንድሕር ኮንካ 250 ንላዕሊ ክሳብ 500፣ 800 ናይ ማራቶን ናይ ጉያ ናይ ብንጥፈት ንዝጓዓዙ ካብዚ 250 ክሳብ 800 ዘሎ ጌርካ ክትቀድሕ ከለኻ ወይ ድማ ክትስእል ከለኻ ዝበለፀ ኳሊቲ ትረክብ ማለት እዩ። እንድሕር ደኣ ኣብዚ ሓደ 30 ሓደ ልዕሊ 60 እንድሕር ደኣ ጌርካዮ ግን ኦረዲ የለን፣ ክትስእሎም ኣይትኽእልን። ከምዚ ደብዛዝ ዓይነት ጥራይ ሒዝካ ትተርፍ። ስእሊ የለ ዋላ ገለ የለ፣ ዋላ ቪድዮ እውን ከምኡ ከምዚ በቃ ከምዚ ነበረ ኮይኑ እዩ ዝረኣየካ እምበር ፅቡቕ ዝኾነ ዳእሽሙ ኣይረኣየካን እዩ። ዝኾነ ኳሊቲ ክትሰርሕ ኣይትኽእልን ኢኻ ማለት እዩ። ኣብዚ 100 እንድሕር ደኣ ጌርካዮ ግን ንደው ዝበለ ክሳብ 225፣ 200 ዘሎ ደው ዝበለ ነገር ክትጥቀመሉ ትኽእል ኢኻ። ደው ዝበለ እንድሕር ኮይኑ ክሳብ ሓደ ልዕሊ 80 ክትስእል ትኽእል ኢኻ ማለት እዩ፣ ወይ ድማ ትቀድሕ ትኽእል ኢኻ ማለት እዩ። እንድሕር ደኣ ዝንቀሳቐስ ኮይኑ ግን 500፣ 600 ክሳብ 800 ዘሎ ጌርካ ክትቀድሕ ከለኻ ተመራፂ እዩ ማለት እዩ። ስለዚ እዚ ንንጥፈት ሻተር ስፒድ ክብል ንንጥፈት እዩ ዝጠቕመና ማለት እዩ። ንጥፈት ቁፅሪ እናወሰኸ ክንከይድ ከለና እቲ ነጢፉ ዝኸይድ ዘሎ ኣዝሒሉ ወይ ድማ ሃይ ኳሊቲ ገይሩ የርእየና ኣሎ ማለት እዩ። ኣብዚ ድማ መብራህቲ ልዕሊ እዚ ክንጥቀም እንድሕር ኮይና መብራህቲ ወሲኽና ገለ ወሲኽና እንድሕር ፀልሚትና ዓቐብ ፅበት ጥራይ ልዕሊ እዚ መብራህቲ ክንጥቀም ካብ ካሜራ ማለት እዩ። እምበር እቲ ኳሊቲ ካብ 100 ክሳብ 6400 ዘሎ ፅቡቕ ስእሊ ወይ ድማ ፅቡቕ ቪድዮ ክቕዳሓና ይኽእል ማለት እዩ። ኣብዚ ድማ ካብ 5.6 ክሳብ 1.2 ዘሎ ፅቡቕ ዝኾነ ስእሊ ከስእለና ይኽእል። ስለዚ እዚኦም ስሉሳዊ ኩርናዕ ብምሉኦም ተዋሂቦም እንታይ ይበሃሉ? ኤክስፖዠር ይበሃሉ ማለት እዩ። በዚኦም እዚኦም ተዋሂዶም ድማ ሓደ ዝተወጣጠነ ወይ ድማ ዓቐኑ ዝሓለወ መብራህቲ ወፁ፣ ድሕሪ ድማ ስእሊ ይፍጠር ማለት እዩ። ስለዚ ንሎማዓንቲ ሒዘልኩም ዝመፀኹ እዚኣ ነይራ። ኣተባብዑና፣ ኣብ ቻነልና ሰብስክራይብ ግበሩ። የቐንየለይ።